ሰላም ጥዕና ሃበለይ ድሓን ደውዒ ኢልኩም ድሓን ድሓዲርኩም ኣብ መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን። እዙይ ማይክሮፎን ሚድያ እዩ። ንማይክሮፎን ሚድያ ሓደሽ ዝኾንኩም ከዓመ እንኳዕ ዳሕና መጻእኹም እናበልና ናይ ኩሉ ሻዕ መድመፅቲ ናይዚ ቤተሰብ ንኣካል ኮይንኩም ክትቅፅሉ ሰብስክራይብ ዘይግበርኩም ሰብስክራይብ ግበሩ፣ ላይክን ሼርን ጌርኩም እውን ጀምርዎ። ሰማዕተይ ብፍላይ ታ ላይክ ትብል ኣገዳሲት እያ እሞ ንሱ ግበሩ። ኣብዚ ኤርትራ፣ ኣብ ሱዳን፣ ኣብ ኢትዮጵያ፣ ኣብ ትግራይ ውግእ ኣሎ እንትበሃል እንተሎ ኩሉ ሓደ ዓይነት እዩ ሰማዕተይ። ጎረበትካ ሰላም እንድሕር ዘይብሉ ሰላም ክህልወካ ይኽእልን። እዙይ ብዝሕዚ እዋን እንድሕር ዘይተረዲኡና ንምን ግዜም እንተኾነ እውን ኣይረድአናን እውነት ንምዝራብ። ስለዚ ኣብ ኩሉ እንኳን ኣብ ቀርኒ ኣፍሪቃ፣ ኣብ ሱዳን፣ ኣብ ኬንያ፣ ኣብ ሶማልያ፣ ኣብ ጅቡቲ፣ ኣብ ኤርትራ፣ ኣብ ኢትዮጵያ፣ ኣብ ትግራይ፣ ኣብ ኣምሓራ ዘሎ ውግእ ይቕረና። ኣብ ርሑቕ ዘሎ እውን ኣብ የመን ዘሎ ባሕሪ ተሻገርካ ቀይሕ ባሕሪ እውን ንኣና ተፅዕኖ ይገብር እዩ። ህዝብና ብዙሕ ህዝብና ዝንገላትዐሉ ዘሎ ውግእ እዩ። የግዲ ኣብ ትግራይ ውግእ ክኸውን የብሉን። ከምዚኦም ዝመሰሉ ውግኣት ብፍላይ ከዓመ ዝህዚ ኣብ ዶብ ኤርትራ ዝካየድ ዘሎ ውግእ ንኣና ብቐጥታ እዩ ዝምልከተና። ብቐጥታ ሰላም ኢልና ኢና ክንዝምር ዘለና ንኹልና ንኹሉ ከባቢ እምበር ንስንሳቶም ሲባልዑ ንስንሳቶም ሲባሃሉ እንተይልካ ናባኻ መምፅኦ ይቐርን። እቲ ሰላሙ ነይሩ ትግራይ እናተቓጸለት እናሃለወት ሰላም እየ ንኹን እናበለ ዝጉረን ዝጭፍር ዝጉይል ዝዕምብብ ኩሉ ነገር ዝገብር ዝነበረ ሕዚ ተገልቢጣት ኣብ ትግራይ ዝነበረት ናብ ብበዓልቶም እየ ኸይዳ እኒሃ። እንታይ እየ ዝብል ዘለኹ ምሳና ጽንሑ ወዲኹም ስምዕዎ። ንሕና ናይ ሓደ ሰዓት ንክልተ ሰዓት ምሳኻትኩም ኣይንፀንሕን ተበዝሐ 10 ደቂቃ ኢና መሳና ዝፀንሑ እሞ ወዲኢኹም ርእይዎ። ኣብ ማእኸል ወይ ኣብ መጀመርያ ደስ ዘይበለኩም እንድሕር ርእኹም ውፀ እቲ ወይ ትበሉ እንድሕር ወዲኹም ሰሚዕኹምዎ ደስ ዘይበለኩም ግን ዝምልከተኩም ፅሩይ ብሓበሻዊ ኣፀሓሕፋ ሓበሻ ስለ እንትብል ተለኹ ያው ኢትዮጵያዊነት ከይንብል ያው ኤርትራውያን እውን ሰማዕትና ስለ ዘለኹም ኩልኹም ሓበሻ ዝኾንኩም ብቱ ዘለና ስርዓት ብኣኽብሮት ፀርፊ ዘይብሉ መፅሓፍ ንኽእል ኢና ክንመሃሃረሉ እዩ እዚዩ ሚድያ ኣብዚ ዝንሄ እናበልኩ ሰማዕተይ እምበኣር ክሳብ ሓያል ሓያል ዝኾነ ውግእ ሕዚ ይካየድ እዩ ዘሎ ኣብ ዶብ ኤርትራ። ምስ መን እዩ? ምስ ኢትዮጵያ ድዩ? ምስ ትግራይ ድዩ? ምስ ጅቡቲ ድዩ? ምስ ሶማልያ ድዩ? ምስ ኬንያ ድዩ? ምስ ሱዳን ድዩ? እዙይ ናባኻትኩም ክነብሎ ኢና። ኤርትራ ብቐጥታ ይኹን ብተዘዋዋሪ ትካፈለሉ ከም ዘሎ ዝውግእ እዚ እዩ ዝፍለጥ ዘሎ። ኣብ ሱዳን እዩ ሰማዕተይ። ኣብ ሱዳን ዝኒሀ ህዝብና ሕዚ ብጣዕሚ ይሃድም እዩ ዘሎ። ብዙሓት ትግረወት ይሃድመ ኣለዉ ዝብለ ርእሲ ትርእይዎ ኣለኹም። ኣብ ጭንቂ እዮም ነው። ከመይ ጌርና ክንዛረብ ከም እንኽእል ኣይርድአናን እውነት ንምዝራብ። ሰላማዊ ሰልፊ ንምንታይ እዩ ዘይውፃእ? ካብቶም ሰላማዊ ሰልፊ ክውፃእ ኣለዎ ተባሂሉ ኣብ ናይ ዳዊት ገብረ እግዚኣብሄር ብዙሕ ግዜ ዝፀዓረ ሓደ ኮ ማይክሮፎን ሚድያ እዩ ነይሩ። ንምንታይ ሓደ ትግረዋይ ንምንታይ ይብደል ካብ ሕጊ ወፃኢ ብዘይ ምንም ብትግረዋይነቱ ንምንታይ ሓደጋ ዝበፅሖ ብዝብል ኢና ተሓቢርና ዝነበርና። ብዙሓት ሰባት እውን በቃ ብጣዕሚ ለይትን ቀትርን ሰሪሖምሉ ነይሮም። ዝተወሰኑ ሰባት እንታይ ኢሎም ነይሮም? እገለን እገለን ናብ ሚድያ ዝቐርቡ ዘለው ዳዊት ዳዊት ዝብሉ ዘለው ሃፍታም ስለ ዝኾነ ምስ ተፈትሐ ገንዘብ ንኽዎም ደልዮም እዮም ዝበሉ ነይሮም። ሕዚ ብእውነት እየ ዝብለኩም ዘለኹ ንኡ እዩ ዝስራሕ ነይሩ ግዲ ኢለ ንባዕለይ እውን ይጠራጠር ኣለኹ። ናይ በዓልትና እንተይኮነ ሲ ንሕና 5 ሳንቲም ንፈልጦ ይብልና ዳዊት ገብረ እግዚኣብሔር መን ምዃኑ ጥራሕ ኢና ንፈልጥ፣ ትግሮዋይ ምዃኑ ኢና ንፈልጥ፣ ስድሩ እውን እንመን ከም ምዃኖም ኢና ዝፈሊጥና ንና እምበር ንፈልጦ ነገር የብልናን። ሃፍቲ ሃለዎ ኣይሃለዎ ብዘየገድስ ግን ከምቲ ዝሪኦ ዘለኹ ኣብዚ ኣብ ዋሽንግተን ዲሲ ከባቢ ብብዙሓት ሰባት ወፂኦም እንታይ መክልኩም እየ መሬት ዝፀልመተት ንክመስል እዩ ገይርና እየ ነርና። መሬት ዝፀልመተት ዘይወግሕ ነገር ሕዚ ኸ ድምፀ ይዛረብ ሓንቲት ቃል እውን ብዘመው ሱዳን ዝነው ሙ ከዓመ 80,000 ዝኣክል ህዝብና ኣብ ዝለዓለ ጭንቂ፣ ኣብ ዝለዓለ መከራ፣ ኣብ ዝለዓለ ጉያ ዝሕዝዎ ጭቡጥ ወሲኖም ሙ ከዓመ ደካማ ዓቕመ ደካማ ዝኾኑ ደቂ ኣንስትዮ ህፃናት ተቆልዑ ዘለው ንዓዶም ቶም ወለዶም ክኳሽሑ ዝኸዱ መናእሰይ ዝኾኑ ኣብ እንተስ ተሰዊኦም ክኾኑ እንተስ ይሃልዉ ዘይፍለጡ ህዝብ ዝለዓለ ጨንቂና ና እሞ ልሳን ኩና እንትበሃል ሓንቲ ሰላማዊ ሰልፊ ንውሳኢል ዘተሓባበር የርእን ዘለኹ። ንምንታይ እሞ ናይ ማን እያ ከምታ እገለ ክብለ ይደለኹን እቲ ሓደ ሚድያ ኣብ ሓደ ሚድያ ቀሪቡ ሓደ ግለሰብ ተዛሪብዋ ዝነበረ ስሙ ክፅውዖ ስለ ዘይደለኹ እየ
እገለ ሀዚ ዳዊት ዳዊት ዝብል ዘሎ ገንዘብ ደሊ እዩ ኢሉ ነይሩ እሞ ናይ ማን እያ ገንዘብ እያ ነራ ናይ ገንዘብ እያ ነራ እያ ትብል እዚያ ንዞም ህዝብና ኣብ ሱዳን ዝነው ሰላማዊ ሰልፊ ክግበር ኣለዎ ሀዚ ናይ ነቶ ኣኼባ እኒሆ ኣብ ዋሽንግተን ዲሲ ካብዚ ዝበለፀ ዕድል እንታይ ኢኻ ክትረክብ ትኽእል ኩሎም ቶም ሓያላት ዓድታት ኣብ ዲሲ ተኣኪቦም ኖ ናይ ዩክሬን ህዝቢ ትማል ህዝቢ ወሪደ ነይረ ናብ ዳውንታውን ዲሲ ናይ ዩክሬን ብዙሓት ተሰለፍቲ ኣውሪኢና ቁፅሮም ብዙሕ እንተዘይኮነ እውን ኣብ ተፈላለየ ቦታታት ኮይኖም ባንዴራ ዩክሬን ና ንበልበሉ ናይ ትግራይ ግን ዋላ ሓደ እውን ይረኹን ሓደ ይረኹን 80,000 ሰብ ኮይና ንዛረብ ዘለና ሓያል ዝኾነ ውጊእ ዝካየድ ዘለ ሰማዕተይ ብድሮናት ዝተሓገዘ እቲ መንግስቲ ናይ ሱዳን ዝኣትወሉ ዝወፀሉ እዩስኢኑ ዝኒሆ ክልተ ሓያላት ዓዲኦም ኣብኡ ዝዋግኡ ዘለዉ ሱዳን ንሱዳን እንተይኮነ ዩናይትድ ዓረብ ኤምሬትስ ዝድግፎ ምስ ድሮኑ ምስ ኣፅዋሩ ኩሉ ሓሚት እኒሆ እቲ ኣልቡርሃን ከዓመ ብሳውዲ ዓረብያን ብካልአትን ዝድገፍ ብንግብፂ ዝድገፍ እዩ ድሮናት ሒዞም መፅኦም እዮም ኣብኡ ዝጨፋጨፉ ዘለዉ ኣብ መንጎ ከምን ይብደለ ኣሎ መጠፋእ ናየ ንድሕር መፅኦም ከጥፍኡ ንኣዮም እየ ትግሮት ምስቱ ንኣል ቡርሃን ምስቱ መንግስቲ እዮም ዝነው ኢሉ ውን መግለፂ ውፅኢ ነይሩ እዩ ኢልና ተዛርብና ነርና ኢና ግን ምንም ነገር ሰላማዊ ሰልፊ ትፀውዕ ኢልን ኩልኹም ኣንቱም ኩሉ ሸዓተ ተሓባብሩ ዝነበርኩም ኣሰራርሑኡ ትፈልጥዎ ለኣኹልና ንሕና ክንዛረብ እምበር ብጣዕሚ ብእውነት የተዓዛዝብ እዩ የተዓዛዝብ እዩ ናይ ማን ከምታ እንዳም ስሙ ክፅውዕ እየ ከምታ ብስራት ዝበላ ናይ ገንዘብ እያ ነራ ማለት እዩ ገንዘብ መእከቢት ንሱ ምስ ተፈትሐ ገንዘብ ክበኒ እዩ እያ ነራ ማለት እዩ እዚ ከዓም ክኸውን የብሉን ክኸውን የብሉን እውነት ንምዝራብ የተዓዛዝብ እዩ ስለዚ ህዝብና ንብፅሐሉ ሓያል ውግእ ይካየድ እዩ ዘሎ ኣብ ዶብ ገዳርፍ ዝበሃል ቦታ ንኸኣት ሀዚ ተዳልዮም እዮም ዝኒሀው እናሸነፈ እዩ ዘሎ እዮም ዝልዎ ዘሎ ሀዚ ድፊኢት ሓዝዎ መሬት እውን ክልቀቆመ ይከኣለንቲ መንግስቲ ናይ ሱዳን ዓብዪ ኣሕመድ እውን ኣብኡ በፂሑ መፅኡ እዩ ኩሎም ቶም ናይ ቀርኒ ኣፍሪካ ኣብኡ ከኣት እዮም ኖ ንቶም ሱዳናውያን እውን ብጣዕሚ ንሓዝን ኢና ብጣዕሚ ኣብ ዝለዓለ ሽግር እዮም ዝነው ህዝብና ተቐቢሎም ከም በዓልቶም ብጣዕሚ ገዝኦም ለቂቆም ንሳቶም ኣብ ደገ ንሓደሩ እዮም እቲ ህዝብና ኣዕሪፎምዎ ነይሮም ኣብ ዓዶም ዘይረኸብዎ ሕዚ ግን ተኡ ኣብ ማዓስከር ዝኒሆ ህዝብና እውን ኣብ ዝለዓለ ሓደጋ እዩ ዝኒሆ ክንወፀሉ ኣለና ኤርትራዊ ኹን ትግራዋይ ኩን ማንም ናይ ኢትዮጵያ ህዝቢ ስደተኛ ዘይብሉ ኣብ ሱዳን የለን ሰላማዊ ሰልፊ ክግበር ኣለዎ ኣብ ሱዳን ዝኒሀ ውግእ ጠጠው ክብል ኣለዎ ብዙሓት ስደተኛታት ኣብኡ እነው እዮም ኣብ ስደተኛታት ዘለውዎ ክትኮስ ውግእ ክካየደሉ ኣይግበአን ኢልና ክንወፅእ ይግበአና እዩ ሕዚ ግን ኣብዚ ንሪኦ ዘለና ከምዚ ንሪኦ ዘለና ምንም ሰብ ሓንቲ ቓል እውን ክዛረበ ይደልን ስቑኢል ከዓ ኣብ ማእኸል ዓብዪ ርእስቲ ይግበር እሞ ሱዳን ዘለዉ ህዝብና ይበሃል እሞ ካብኡ ኸ ኣብ ማእኸል ስቑኢልካ ንእሽተይ ድብሪ የቢልካ ምውፃእ እዩ እምበር ከምቲ ፕሮግራም ሒዝካ ጋሻ ዓዲምካ ንዑ ተዛረቡ ንህዝብኻ ኢልካ ምዝራብ የለን ወይ ከዓም ተፈለጥቲ ዓበይቲ ሰባት እዮም ንብሎም ኣብዚ ኣብ ዋሽንግተን ዲሲ ኣከባቢ ዘተሓባብሩ ህዚ እውን የለን ስኽስኽ ኮይኑ ንምንታይ ክንሓስበሉ ይግበአና እዙ እዙ እናበልኩም በኣርከ ዝተማዕተይ ትውግእ ንኤርትራ እውን ብጣዕሚ እዩ ዘስግኣ ከመይ ገይራ ከምትከላኸል እውን ምስ ቐጥታ ትካፈለላ እየ ዝልዋ ዘለዉ ንሕና ንፈልጦ ነገር የብልናን ግን ኣብ ማእኸል ዘለዉ ህዝብና ግን ሕዚ ኣብ ዝለዓለ ጭንቅን ኣብ ዝለዓለ መከራን እዮም ዝኒሄው ብድሮናት ብታንክታት ብኣሎ ዝተባሃለ ኣፅዋር መፈተን እዩ ኮይኑ ዝኒሄ ኣብ ሱዳን ኣሎ ዝተባሃለ ብዙሕ ንብረት ዓንዩ ተወዲኡ እዩ ተርኢ ተሰሚዑ ዘይፈልጥ ዕንወት እዩ በፂሑ ኣብ ሱዳን ከም ዘሎ ከተማ ከም ከተማ እዮም ኣፍሪሰምዎ ሰማዕተ ከምዚ ኣብ ጋዛ ኮይኑ ዝኒሆ እዚ እናበልኩ ነህዘውዙ ይኣክለኒ ሸዕ ዝቕፅል ግዜ ኣይሆፕ ተለኢልና ሓደ ክልተ ሰባት እዮም ዝጅምርዎ እንድሕር ጀሚርኩምዎ ወይ ብቲኤምች ወይ ብናማና እውን ተሰይድኩምልና ክነፋለጥ ንኽእል ኢና ንተኣከብ ንሰለፍ እዛ ናይ ኔቶ ኣኼባ እንተይተወድአት ተራኺብና ሓደ ነገር ንግበር እየ ዝብል እዚ እናበልኩ ያኽለ ነውዚ ክሻዕ ዝቕፅል ግዜ ሰላም ድሓን ዋዓሉ ድሓን ሕደሩ ቻው